ንተኣኻኸብ እንዶ ክንላዘብ፣ ንተኣኻኸብ እንዶ ክንላዘብ። ኣብ ኢን ምሒን እዩ ዘሎ ቁም ነገር፣ ኣብ ኢን ምሒን እዩ ዘሎ ቁም ነገር፣ ኣብ ኢን ምሒን እዩ ዘሎ ቁም ነገር፣ ኣብ ኢን ምሒን እዩ ዝፍጠር ምድሕና። ካብ ሰሜን ንደቡብ፣ ካብ ምብራቕ ንምዕራብ፣ ፋሒርካ ዘለኻ ነዛ ፍትሒ ምርካብ። ኤርትራዊ ሓወይ፣ ክርስትያን ምስ እስላም፣ ኣኼ ኣብ ሓድነትናዮ ዘሎ ሚስጥር ሰላም። ንዑ ንተኣከብ፣ ንተኣከብ ክንላዘብ። ንዑ ክንላዘብ፣ ክንላዘብ፣ ንተኣኻኸብ፣ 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 ክንላዘብ። ክቡራት ተኸታተልትና፣ ክሳብ ሕጂ ኣብ ኤረትላ ፎን ሲምፖዝዮም፣ ካልኣይ ሲምፖዝዮም 2022 ኢና ዘለና። ሎሚ ክልተ ጋሻ ሒዘ ቀሪበ ኣለኹ። ኣቶ ከማል ዓሊ ከምኡውን ዶክተር ዮሴፍ ካብ ሕቡራት መንግስታት ኣሜሪካ እዮም ዝመፁ። ኣብዚ ካልኣይ ሲምፖዝዮም 2022 ዝተሳተፉ። ቅድሚ ኣብቲ ሕቶታት ምእታውና መጀመርያ ባዕሎም ሰብ ከላልዩና። ከማል ክጅምር። መምህር ከማል ዓብዱራሕማን ዓሊ ይበሃል። ኣነ ካብ ግዝኣት ኮሎራዶ፣ ካብ ሃገር ኣሜሪካ እየ መፂአ። ናብዚ ሲምፖዝዮም ካልኣይ ናይ 2022 ንክሳተፍ ማለት እዩ። ድሕረ ባይታይ ኣብ ፖለቲካል ኣክቲቪስት ካብ ነዊሕ ግዜ ዝፀናሕኩ እየ። ምናልባት ካብ ሃገር ኣብ 2008 ወፂአ ስጋብ ሕጂ ኣብኡ ክናጠፍ ኣብ ዝተፈላለዩ ናጠፍ ፀኒሐ። ኣብ ዝሓለፈ ኣስታት ኣርባዕተ ዝኾኑ ሲምፖዝዮማት ምስ ኣሜሪካ እውን ተሳቲፈ ኣለኹ ማለት እዩ። ያ ዝመስል ድሕረ ባይታ። ዳንኤልና ዶክተር ዮሴፍ። ኦኬ። ዮሴፍ ገብረ ሚካኤል እዩ ዝበሃል። ካብ ሂውስተን ቴክሳስ እየ መፂአ። ሎሚ ምናልባት ራብዓይ ግዜ ኣብ ሲምፖዝዮም እካፈል ኣለኹ። ስለዚ ሲምፖዝዮም ከዓ ናይ ብሓቂ ንዓና ንምጥርናፍ፣ ንምትእኽኻብ ስለ ዝኾነ ምስጋናና ንኤረትላ ፎን። ሕራይ፣ ዳንኤልና፣ እዛ ናይ ካልኣይ ሲምፖዝዮም 2022 ኣብ ምስግጋር ናብ ቅዋማዊ ምሕደራ ኣብ ትሕቲ ዝብል ቴማ ተኻይዳ። ቅድሚ ናብቲ ካልእ ምኻድና ኣብቲ ናይ ቅዋማዊ ምሕደራ እንታይ ንምባል ቁሩብ መብርሂ ምሃብካና ዶክተር ዮሴፍ። እወ፣ ቅዋማዊ ምሕደራ ክንብል ከለና ምናልባት ብክልተ ነገር ክንሪኦ ክንጅምር ትመስለኒ። መጀመርያ ሃገርና ኩላና ከም ንፈልጦ ን30 ዓመት ብብረታዊ ቃልሲ፣ ቅድሚኡ ድማ ናይ ፖለቲካ ናይ ኣቦታትና ዝነበረ ዝፀንሐ ነይሩ። ግን እቲ ሰላማዊ መንገዲ ስለ ዘይተፈትሐ እቲ ጉዳይና ናብ ብረታዊ ቃልሲ ከይዱ። ድሕሪ 30 ዓመት ብረታዊ ቃልሲ ከዓ ኣብ 1991 ከምቲ ኩላና ንፈልጦ ብሓይሊ ብረት ነቲ ሓያል ዝመስል፣ ዘይሰዓር ዝመስል ዝነበረ ኣብ ጸሊም ኣፍሪቃ ናይ ኢትዮጵያ ሓይሊ ንዕኡ ስዒሩ ናጽነት ሃገርና ኣምጺኡ፣ ልዑላውነት ሃገርና ኣምጺኡ ማለት እዩ። እዚ ብድሕሪ እዚ እውን ኣብ 1993 ከዓ እቲ ናይ ረፈረንደም ተገይሩ፣ 99.8 ካብ ሚእቲ ህዝብና ከዓ እወ ንናጽነት ኢሉ ኣድሚጹ። በዚ ከዓ እቲ ሕጋዊ መሰል ናይ ናጽነት ተረኺቡ ማለት እዩ። ብድሕሪ እዚ ግን እቲ ቅዋማዊ ስርዓት ንኽትከል እዩ ነይሩ እቲ ዝነበረ መረዳእታ ናይ ኩሉ ህዝቢ፣ ዋላ እቲ ግንባር እውን መብጽዓ ዝኣትዎ ዝነበረ፣ ኣብ ጉባኤኡ፣ ኣብ ናይ ህዝባዊ ግንባር ሓርነት ኤርትራ ጉባኤ ናይ 1987 ብቅዋም ንክትግዛእ ኤርትራ ንክትምስረት እዩ ነይሩ። ብኡ መሰረት እውን ኩሉ ህዝቢ ኣብዚ ተስፋ ኣንቢሩሉ ነይሩ ማለት እዩ። ኮይኑ ግን፣ ሕጊ ብዝተነድፈ እቲ ቅዋም ክሳብ ሕጂ ኣብ ግብሪ ኣይወዓለን። ከም ዝዝከረና፣ ኩላና ንፈልጦን ኣብ 1997 ኣብ ግብሪ ክውዕል ነይርዎ። ካብ 1997 ክሳብ ሕጂ ግን ቅዋማዊ መንግስቲ የብልናን። እቲ ዘሎ፣ ክሳብ ሕጂ እቲ ግዝያዊ መንግስቲ ዝነበረ ኣብ 97 ኣብቂዑ፣ ብድሕሪኡ ግን እቲ ቅዋማዊ መንግስቲ ገና ንህዝቢ፣ መሰል ናይ ህዝቢ ምርጫ፣ ንዕኡ ዝመስል ዋላ ነቲ ዘሎ መንግስቲ እውን ነቲ ዘሎ መራሒ እውን እንተኾነ ቆጽሊ ወዲቑ መራሒና ንክኸውን ዕድል ኣይተዋህበን። ስለዚ እዚ ቅዋማዊ መንግስቲ ንምምጻእ ጻዕሪ ዝካየድ ዘሎ ማለት እዩ። ኣባል ናብ መምህር ከማል ክሰግር። መምህር ከማል፣ ኣብዛ ሲምፖዝዮም ንስኻ ሓደ ካብቶም ወረቓቕቲ ኣመልኪታ ዝነበርካ፣ ቁሩብ ብዛዕባ እታ ዘቕረብካያ ወረቐት ቁሩብ መእተዊ ሂብካና ዶ ንጀምር? የቐንየለይ ነዚ ዕድል ዝሃብካኒ። እግረ መገደይ እውን የቐንየልና ንኤሪ ፕላትፎርም ነዚ መድረኽ ብምፍጣሩ ማለት እዩ። እምበኣር ናብቲ ሕቶኻ ብቐጥታ ክምለስ ማለት እዩ። እንታይ እያ ትብል ነይራ ናተይ ፔፐር፣ እቲ ፖተንሻል እቲ ናይ ፖላራይዝ ወይ ከዓ እቲ ምትፍናን ኣብ መንጎ ሕብረተሰብ ኤርትራ፣ ብፍላይ ካብቲ ዲያስፖራ ዝቕመጥን ናቱ ብድሆታትን ቀዳሞታቱ እንታይ ክገብር ኣለዎ ወይ ከዓ ከመይ ገይሩ ነዚ ሽግራት ሓሊፉ ወይ ከዓ በዲሁ ማለት እዩ ኣብቲ ናይ ኤርትራ ናይ ቅዋማዊ ወይ ከዓ ምሕደራ ተርኡ ብኸመይ የዕዝዝ ንዝብል ነገራት እያ ክትርኢ ፈቲና። ስለዚ መብዛሕትኡ እንድሕር ርኢናዮ እቲ ሽግራት ካብ ውሽጢ ዓዲ ዘይኮነ ኣብቲ ደገ ዝመጽእ ነጸብራቕ እዩ ማለት እዩ። ስለዚ እዚ ናይ ገዛእ ርእሱ ታሪኻዊ ኣመጻጽኣ ወይ ኣመዓባብላ ክህልዎ ይኽእል። ንሕና ከም ንሪኦ ምናልባት እቲ ናይ ደገ ምእትታው እውን ኣሎ ማለት እዩ፣ ብዓብዩ ማለት እዩ። ስለዚ እቲ ኣብ ክንዲ ኣብቲ ቀዳማይ ሽግርካ ዘተኩር ማለት እዩ፣ ኣብ ካልኣዊ፣ ኣብ ክንዲ ሃገራዊ፣ ኣብ ትሕቲ ሃገራዊ ይኸውን እሞ፣ ዘወትር ወይ ከዓ ብቐጻሊ ኣብ ዕንክሊል ናይ ምንባር ወይ ኣብ ደውታ ወይ ጠቕሊሉ እውን ኣብቲ ሳይለንት ማጆሪቲ ኢደ እግሩ ሒዙ ማለት እዩ፣ ማዕረ ኮይንካ ናይ ምዕዛብ ነገራት ተቐሚጡ ተኸፋፊሉ ጸኒሑ ማለት እዩ። ስለዚ ካብዚ ወጺኡ ናይ ደጋፋይ ናይ ተቃዋማይ ዝበሃል ዘይኮነ፣ እዚ ሃገራዊ ቀጽሪ ዝምስረተሉ፣ ኣብኡ ከዓ ተርኡ ዝዕዘሉ፣ ብሕልፊ ኣብቲ ዲያስፖራ ዝተፈላለየ ኣካላት እዮም ዘለዉ። ናይ ሞያ ዘለዉ፣ ናይ ሞያ ማሕበራት ኣለዉ ማለት እዩ። ኣብ ዝተፈላለየ ናይ ዕድመ ክልል ዘለዉ ማለት እዩ። መንእሰያት ኣለዉ፣ ተምሃሮ ኩሉ እዮም፣ ኩሉ እዮም ማለት እዩ። ስለዚ ደቂ ኣንስትዮ፣ መንእሰያት፣ ኩሎም እዚኣቶም ማለት እዩ ነናቶም ሰብ ብርኪ ኮይኖም ማለት እዩ፣ ነናቶም ተራ ዘዕዝዝሉ፣ ጽባሕ ንግሆ ኣብቲ ናይቲ ሃገር ናይ ለውጢ ዝመጽእ ነገራት ከዓ እጃሞ ወይ ከዓ ናቶም ኣሰር ዝህልወሉ ኣጋጣሚ ምፍጣር እዩ። እዚ ብዝተፈላለዩ ነገራት ክኸውን ይኽእል፣ ኣብ ዲፕሎማሲ ክኸውን ይኽእል፣ ኣብ ናይ ማስ ሜድያ ወይ መራኸቢ ብዙሃን ተረኦም ክኸውን ይኽእል፣ ኣብ ናይ ትምህርቲ ዓቕሚ ምምዕባል ክኸውን ይኽእል፣ ኣብ ናይ ቁጠባ ዝተፈላለዩ ናይ ስልጠና ናይ ንቕሓት መደባት ክኸውን ይኽእል ማለት እዩ። ስለዚ ነዚ እየ እቲ ናተይ ጽሑፍ ክቐርብ ፈቲነ። ዶክተር ዮሴፍ፣ ኣብቲ መግለጺ ወይ ደምዳሚ መግለጺ ናይቲ ሲምፖዝዮም ከም ዝተሓበረ፣ ህዝቢ ኤርትራ ብፍላይ ኣብ ደገ ዘሎ ናብ ሰለስተ መቓቒልዎ እዩ ዘሎ። እቶም ምስ ወጻኢ ዝተጸግዑ፣ እቶም ምስ ህግደፍ ዝተጸግዑ፣ እቶም ኣብ መንጎ ከዓ እቶም ማጆሪቲ ሳይለንት ወይ ሳይለንት ማጆሪቲ ዝበሎ። ናይ ብሓቂ እዚ ኣብ ሪያሊቲ ኣሎ ድዩ ወላ ብኸመይ ትርእይዎ ነርካ? እወ፣ ናይ ብሓቂ ኣገዳሲ ሕቶ እንድዩ። ቴንክ ዩ። ልክዕ እዩ፣ ኣብ ሰለስተ እዩ ተመቒሉ ዘሎ ክትብሎ ትኽእል። እቲ ሓደ ምስ እቲ ናይ ወጻኢ ሓይሊ ከም ስትራቴጂካዊ መሓዛ ወሲዱ ምስኡ ተጸጊዑ ምስኡ ተደሪቡ ንመንግስቲ ክቕይር ዝጽዕር እዩ። ዘሎ ስርዓት ክቕይር ዝጽዕር እዩ። እቲ ካልኣይ እውን ብሰላማዊ መንገዲ ዘይጎነጻዊ ኣገባብ ክቕይር ዝፍትን እዩ። እዚ ዘይጎነጻዊ ኣገባብ ቅዋማዊ መንግስቲ ሰሪዕካ ካብ ውሽጢ ሃገር ብዝበቆለ ደሞክራስያዊ ነዚ ፋሕፋሕ ኢሉ ደሞክራስያዊ ስርዓት መጺኡ ኣብ ፋሕፋሕ ኢሉ ዘሎ ስድራ ቤታት ህዝብና ድማ ዝተሓቋቆፈሉ ዝመጽእ እዩ ማለት እዩ። እቲ ገሊኡ ድማ ከም ተዓዛቢ ኮይኑ ጥራሕ ብማዕዶ ዝጥምት ዘሎ እዩ። እቲ ዘይተዓዛቢ፣ እቲ ሳይለንት ማጆሪቲ ወይ ድማ ኮፍ ኢሉ ተዓዛቢ ኮይኑ ዘሎ፣ መብዛሕትኡ ብብሕቲ ክትረኽቦ ከለኻ ነቲ ለውጢ ዝጽበ፣ ዝደሊ፣ ብሓሳቡ ኸኣ ምሳኻ ከም ዘሎ ዝገልጽ፣ ለውጢ ዝደሊ። በዚ ኮይኑ በቲ ኮይኑ ግን እቲ ምስ ወጻኢ ዘሎ፣ እቲ ምስ ወጻኢ ሓይሊ ተጓራቢቱ ክኣቱ ዝደሊ፣ እዚ ፈጺሙ ምስቲ ሃገራዊ ኣረኣእያ ዝሰሓት እዩ። ምስቲ መንነትን ሃገራውነትን ናይ ኤርትራ እውን ክኸይድ ኣይክእልን እዩ። ንሕና ብለውጢ ብናይ ውሽጢ ዓዲ ኮይኑ ግን ንሕና ኸኣ ከም መመላእታ ናቱ ኮይንና ንኸደሉ መንገዲ ደኣ እምበር ምስ ናይ ወጻኢ ሓይሊ ተጓራቢትካ ትኸደሉ ኣንጻር ህዝብኻን ሃገርካን፣ ግዝኣታዊ ሓድነት ናይ ሃገርካ ኣሕሊፍካ ምሃብን ግን፣ ካብ ኣረኣእያና ወጻኢ ስለ ዝኾነ፣ እዚ ነገር እዚ ናይ ብሓቂ ክሕሰበሉ ዘለዎ፣ እቶም ተጋግዮም ናብዚ መጺኦም ዘለዉ ናይ ብሓቂ ተረዲእዎም ምስ ህዝቦም ኮይኖም እቲ ናይ ወጻኢ ናይ ደገ ሓይሊ ዝድግፍዎ ዘለዉ ጠጠው ንኸብሉ እዚ ከም ጻውዒት እውን ቀሪቡሎም ኣሎ። ሕራይ፣ ናብ ከማል ክሰግር። ከማል፣ ከም መቐጸልታ ናይዛ ሕቶ፣ እዚ ህዝቢ ኤርትራ ኣብዚ እዋን እዚ፣ ከምቲ ዶክተር ሙሴ ክገልጾ ዝነበረ፣ ኣብ ዝተፈላለዩ ጉጅለታት ተኸፋፊሉ ዘሎ፣ ኣብዚ እዋን እዚ ከዓ እዚ ሲምፖዝዮም ዝካየድ ዘሎ፣ በዚ ኣጋጣሚ ሓደ ሶቨርኒቲ ብሎክ ነዚ ኩሉ ህዝቢ ኤርትራ ዝጥርንፍ ሓደ ኮሊዥን ክምስረት ተሰማሚዑ እዩ ዘሎ። ክሳብ ክንደይ ከምዚ ዓይነት ውሳነ ኣገዳስን ኣድላይን ኣብዚ እዋን እዚ ኣብቲ ዝነበረ ክትዓት ብመሰረቱ፣ እቲ ችግር ኣብ ውሽጢ ሃገርና ዘሎ ብክልተ ዓይኒ ኢና ንሪኦ። እቲ ሓደ እቲ ናይቲ ውልቀ ምልካውነት ኣሎ ማለት እዩ። እሱ ሓደ ውሽጣዊ ሽግራት እዩ ማለት እዩ። ማንም ናይ ደገ ሓይሊ እውን ጣልቃ ዘእቱ ኣብዚ ጉዳይ እዚ ይብሉ። ውሽጣዊ ሽግራትና እዩ። ውሽጣዊ ናይ ኤርትራዊ ሽግር ከዓ ብኤርትራዊ መፍትሒ ክናደየሉ ኣለዎ። እሱ እዩ ካብቲ ዘላቂ ሰላም ዘምፅእ፣ ናይ ሓዋሩ ሰላም ምርግጋእ ዘምፅእ ማለት እዩ። ስለዚ፣ ሓደ ዘለዎ ኣሎ ማለት እዩ። ካልኣይ እቲ ናይ ደገ ተፃብኦ ኣሎ ማለት እዩ። ብዚ ቀፃሊ ብተፈላለየ መልክዕ ካብ ቀረባ፣ ካብቲ ሪጅን ወይ ከዓ ካብ ዞባ፣ ካብ ርሑቕ፣ ካብተን ዓበይቲ ሓይላት ሃገራት ዝመፅእ ነገራት እውን ኣሎ ማለት እዩ። ስለዚ ነዚ ብሰፊሑ ዝሪኦ እቲ ሲምፖዚየም ኣብ ናይ ሎማዓንቲ ጥራሕ ዘይኮነ ኣብ ቀፃሊ ንሪኦ ነገራት እዩ ማለት እዩ። ስለዚ እዚ ሓደ እቲ ናይ ዲፕሎማሲ ስራሓት ከመይ ገይሩ ዝስራሕ ማለት እዩ። ስለዚ እዚ ናይ ደገ ትሬት ንሃገር ልኡላውነትን ካልእ ካልእ ነገር ኣብ ሓደጋ ዘእቱ ክመፅእ ከሎ ብቐጥታ ንሕና ምስቲ፣ ባይ ዲፎልት ማለት እዩ፣ ምስቲ ሃገራዊ ሰራዊት ወይ ከዓ እቲ ነቲ ሃገር ዝዳፋዕ ወይ ከዓ ዝከላኸል ዘሎ ምስኡ ኢና ንኾን ማለት እዩ። ኢንፋክት እቲ ላዕለዋይ ኣዛዚ ናይቲ ሰራዊት ገዛ ንሱ እቲ ምሕዳራ ወይ ስርዓት ኣብቲ ሃገር ዘሎ እዩ ማለት እዩ። ስለዚ ኣብ ሃገር እንድሕር ዘየላ እቲ ንብሎ ዘለና ኩሉ ናይ ቁጠባ ሓርነት ድዩ፣ እቲ ካልእ እቲ ናይ ዲሞክራሲ ድዩ፣ ናይ ቀዋሚ ምሕደራ ንብሎ ዘለና ክመፅእ ዘይክእል ምስኡ ኢኻ ትቆፅሉ ማለት እዩ። እሱ ዛትስ ዋይ ኣብቲ መጀመርታ ዝገለፅክዎ እውን እዚ ጉዳይ ደጋፊ ናይ ተቃዋሚ ወይ ከዓ ሳይለንት ማጆሪቲ ዝበሃል ከባቢካ ዝረኣይ ኣይኮነን። እዚ ናይ ህላውነት እዩ፣ ናይ ሰርቫይቫል ሕቶ እዩ ማለት እዩ። ኣብዚ ነገራት እዚ፣ ሓደ እቲ ታሪኻዊ ተረኽቦ ኣሎ ማለት እዩ። እቲ መንፈስን ድሌትን ባህግን ናይ ህዝቢ ኤርትራ ማለት እዩ። ስለዚ ድሕሪ ተመሊስና ከምዚ ዶክተር ዮሴፍ ወልዱ ዝፀንሐ ማለት እዩ፣ ኣብ ኣርባዓታት ቀፅሪ ሓርነት ወይ ከዓ ቀፅሪ ናፅነት ዝበሃል ነገራት እዩ። ዝተፈላለየ ኣረኣእያ ፓርታት ዝነበሩ ማለት እዩ። ኣብ ሓደ ብሎክ መፂኦም እዮም ኣብቲ ናይ ዩኤን ካልእ ካልእ ጥብቅና ናይ ኤርትራ ወይ ከዓ መሰላት ናይ ኤርትራ ዝዳፍዑ ነይሮም ወይ ከዓ ዝከላኸሉ ነይሮም። ድሕሪ ካብዚ እዋን እዚ እቲ ቀፅሪ ልዑላውነት ኤርትራ ወይ ከዓ ብሮድ ኮሊዥን ንብሎ ዘለና ወይ ከዓ ሰፊሕ ሰረት ዘለዎ ጥርናፈ ንብሎ ዘለና ማለት እዩ። ነዚ ድሌትን መንፈስን ባህግን ናይ ኤርትራ ዝምልስ ኢልና ስለ ዝኣምን ማለት እዩ። ስለዚ ንሕና ጥራሕ ናብዚ ተጋባእ ጥራሕ ዘይኮነ እዚ ንሪኦ ዘለና ኣብቲ ሃዋህው ኣብቲ ናይ ደጋፊ ይኹን ወላ ኣብቲ ተቃዋሚ ፖላራይዝ ኮይኑ ዝሰርሕ ማለት እዩ። ናብ ሓደ ሃገሩ፣ እዚ ፌስቲቫላት ገዛ ናቱ ነፀብራቕ እዩ። ሕጂ እዚ ናይ ፌስቲቫላት ሕጂ ናይቲ ህግደፍ ስለ ዝሰርሐ ወይ ስለ ዝወደበ ዝጎስጎሰ ዘይኮነ፣ እቲ ናይ ደገ ሓደጋ ስለ ዝመፅእ ዘሎ ኣውቶማቲክ ሰብ እንታይ ይኾን ማለት ኣብ ሓደ ፅላል ክመፅእ ጀሚሩ ማለት እዩ። ስለዚ ንሕና እውን ካብኡ ተፈሊና ዘይኮነ እዚ በቲ ናይ ህዝቢ ድሌትን ባህግን ፅባሕ ንግሆ እውን ዘዋፅኦ ነገራት ምስኡ ኮይንካ ግን ከዓ ዘላቂ ሰላም ወይ ከዓ ውሕስነት ብሕጋዊ፣ ምክንያቱ እቲ ቅዋማዊ ምሕደራ ክንኮና ብካልኣት ዘበላት ልዕልና ሕጊ፣ ሩል ኦፍ ሎ ማለት እዩ። ስለዚ ቀያሪ ብሕጊ ተቐይርና ንኽእለሉ፣ ሓደ ልዕሊ ሓደ ዘይኮነ ወይ ከዓ ሓደ ተጠቃሚ ሓደ ከዓ ተረባሒ ወይ ከዓ ሓደ ግዳይ ሓደ ከዓ ግዳይ ገባሪ ዘይኮነ፣ እዚ ኩሉ ብማዕረ ዝዳነየሉ፣ ብማዕረ ዝመሓደረሉ፣ ንዕኡ ፈቲሑ ከዓ ኣብ ቁጠባዊ ሓርነትን ኣብ ምዕባለን ኣብ ምርግጋእ ናይቲ ሃገር እጃሙ ዘበርክተሉ ሃዋህው ንኽፈጥር እዩ እቲ ቀፅሪ ልዑላውነት ናይ ኤርትራ ክመፅእ ኣለዎ ወይ ከዓ መድረኹ እዩ። ኢንፋክት ኣብዚ እዋን እዚ ብዘይ ምግናን ማለት እዩ፣ ታይም ኢዝ ኣጌንስት ኣስ፣ ምስ ግዜ ክንጓየ ኣለና። ምክንያቱ እቲ ፀላእና ብፍላይ ናይ ደገ ስለ ዝበሃል ዘሎ ክንዲ ምንታይ ይጓየ ኣሎ፣ ብዘይ ዕረፍቲ ነቲ ናትና ሓድነት ንምሽርሻር ዝገብሮ ዘሎ ተፃብኦ ንርኢ ኣለና። ስለዚ ንሕና ነዚ ንምምካት ከዓ ናብ ሓደ ከም ንህቢ ክንዓስል ክንክእል ኣለና። That's what it is. ገለ ገለ ኤርትራውያን ኣብዚ ናይ ሶሻል ሚድያ ዝፅሕፎ ግን ከምዚ መርገፂ ትብሎ ዘለኻ ከምዚ ምስ ስርዓት ኢሳያስ ከምዚ ትሕቲ ፅላሉ ከም ዝኣተኻ ወይ ገለ ስለ ዝበሉ ብኸምኡ ገልፆ። እዞም እንታይ መልሲ ክትህቦም ትኽእል? እዞም ኦልሬዲ ንኢዶም ስርዓት ህግደፍ ሂቦም ኣለዉ ዝብል ፀለመ ከምዚ ከም ሰብ ኣሎ ኣብቲ ሰሙን ትሪኦ። እንታይ ይመስለካ ሓው ኣሕመድ፣ እዚ እቲ ሃገር ንሓደ ትቐርቦ ንሓደ ትርሕቆ፣ ሓደ ዋርድያ ሓደ ጥራሕ ሃገር ኣይኮነን። ኣንለስ ኣብ ቱሪዝም ኣብ ክድዓት ወሪድካ ምስ ናይ ደገ ሓይሊ ክትሓብር ተጀሚርካ ወዲ ዝወፅእ ኣለካ ካብቲ መስመር ኣንደልሂዝካ ኣለካ ማለት እዩ። This another thing፣ ሓደ ኢኮሽን ማለት እዩ። እቲ ኣብቲ ናይ ሃገር ታሪኽን ኣመፃፅኣን ክብሪ ናይቲ ሕብረተሰብን ኣብ ዋጋ ዕዳጋ ዘየእቱ እንድሕር ኮይኑ ግን ኣብ ደጋፊ ኹን ኣብ ተቃውሞ ኹን ባይ ዲፎልት ኣብ ሓደ ኣሎ ማለት እዩ። ስለዚ ኢድካ ምሃብ፣ ጣዕታ ምፍራም ዶ ካልእ ካልእ ዝበሃል ነገራት፣ እዚ ናይ ዓቕሊ ፅበት ከምዚ እንታይ ዝበሃል፣ ሓባል በያ ከይትቕድመክ ዝበሃል ነገራት እዩ። ንሕና ኦልሬዲ ካተጎራይዝ ጌርና ኢና። እዚኦም መቃለስትና ኣይኮኑን፣ ወፂኦም ኣለዉ። ኢንፋክት ንሕና ተመሊስካ ተኣሪሙ ተደርቢኻዮ ትኸይድ። ሕጂ እውን መፅዋዕታ ኣብዚ ናይ ርኢኻዮ እውን ወፂኦም ዘለዉ ካብ መስመር ናብ መስመሮም ክምለሱ ፀዊዕና ኣለና ማለት እዩ። ምክንያቱ ደቂ ሃገር እዮም። ምናልባት ናይ ኣርኣያ ክህልው ይኽእሎም፣ ምናልባት ተጋግዮም ክኾኑ ይኽእሉ፣ ክእረሙ ኣለዎም ኢና ንብል ማለት እዩ። እሳቶም ከምዚ ገይሮም ፀላኢ ፀለሎ ቀባእ ዝበሃል ነገራት ኣሎ። ከምዚ ተለጠፉና ወይ ካብ መን ኢኻ ትብሎ፣ እቲ ብላክ ኣውት፣ እቲ ብላክሜል ክገብሩና ይኽእሉ እዮም ማለት እዩ። ንሕና ትሕዝቶና ግን እንኮላይ ማለት ለውጢ ክትብል ከለኻ ሲ እንኮላይ እቲ ህግደፍ፣ እንኮላይ እቲ ኣብ ስርዓት ዘለዎ ተጠቃሚ ዝኾነሉ ሃዋህው ምፍጣር እዩ። ንሕና እሶም ከምዚ ገይሮምና እሞ ሕነ ክንፈዲ ዝበሃል ነገራት ከምኡ እዮም ክብሉ ፀኒሖም። እቲ ኣብዚ ተቃውሞ ዝበሃል ወይ ከዓ እቲ ካብቲ መስመር ኣንደልሂፁ ዘሎ ዘሎ ሓይሊ እኮ ምስ ናይ ፀላኢ ኮይኑ ሲ ንፀላኢ ንትግራይ ከም ስለ ዝበሎ ትግራይ ከዓ ኣስመራ ክኣትሉ ይኽእሉ ፀኒሖም ማለት እዩ። ዓድና ኣትዩ ሲ ሕነ ክፈዲ ኣሎ ስጋብ ምባል እዮም መፂኦም። እዚ ብጣዕሚ ዘሕፍር ነገራት እዩ ማለት እዩ። እዚ ናይ ክድዓት ነገራት ንብሎ ዘለና ማለት እዩ። ስለዚ እዚ ከምዚ ኢልና ካተጎራይዝ ዝገበርናዮ ንዓና ብከምዚ ነገር ከፀልመና ክፍትን ባህርያዊ እዩ፣ ግን ኣብ ክውንነት ወይ ኣብ ትሕዝቶ ግን ዋጋ የብሉን ማለት እዩ። ፀለመ እዩ። ምናልባት ኣብዚኣ ንእሽተይ ክውስኸላ ዝደሊ ነገር እንተ ደኣ እንታይ እያ፣ እታ ሃገር ኣብ መንጎ ሃገርን ህዝብን ምሉእነት ግዝኣት ኤርትራ፣ ሃገረ ኤርትራ ብምልእታ፣ ባሕራ፣ ኣየራ፣ መሬታን ኣብ መንጎ ህዝብን ናይ ወፃኢ ባዕድን ክልተ ፈላሊኻ ተነፂሉ ክረአ ዘለዎ ጉዳይ እዩ። እዚ ንሃገርካን ንህዝብኻን ንባንዴራኻን ጠጠው ምባል ናይቲ ሓደ የብሉ፣ ናይቲ ሓደ የብሉ። ኩልኻ ኣብ ሓደ ክትወድቕ ኣለካ። ናይ ወፃኢ ሓይሊ ኣብ ዝመፀካ ግዜ ነቲ ናይ ወፃኢ ሓይሊ ብሓባር ኮንካ ከም ቀዳማይ ወራሪ፣ ከም ቀዳማይ ፀላኢ ስለ ዝረአ ኩልኻ ሓቢርካ ኣንፃሩ ጠጠው ምባል እዚ ቅዱስ ስራሕ እዩ። ነዚ ከም ዝኣመሰለ ኣገባብ ኣከያይዳ ወይ ድማ ኣገባብ ቃልሲ ምስዚ ተፀጊዕካ፣ ምስቲ ተፀጊዕካ ዝበሃል የለን። ሃገር ከይሓዝካ፣ ህዝቢ ከይሓዝካ ንትከላኸሎ ነገር የብልካ። ሃገርካ እንተ ደኣ ኣሕሊፍካ ሂብካ፣ ህዝብኻ እንተ ደኣ ኣሕሊፍካ ሂብካ፣ ኢድካ ኣውፂእካ ማለት እዩ። የለን፣ የብልካ፣ ምንም ነገር ትከላኸሎ ነገር የብልካ። ስለዚ ካብ ከምዚ ዓይነት ኣተሓሳስባ ምናልባት ሰጋእ ኢሎም ደጊሞም እንተሓሰብሉ ከም ኤርትራውያን መጠን ብሃገራውነቶም ብመንነቶም ዝኾርዑ እንተ ደኣ ኮይኖም ሰጋእ ኢሎም ሓሲቦም ናብ ልቦም ክምለሱን ዝብልዎ ዘለዉ ክፈልጡን ምስ ኣሕዋቶም ሓቢሮም ኣንጻር ወራር ንሃገሮም ዘስግእ ወራር ክወርር ንዝመጽእ ዝኾነ ይኹን ናይ ከባቢ ይኹን ጻዕዳ ይኹን ጸሊም ብዘየገድስ ጠጠው ክብሉ እዚኣ ደጊሞም ክርእይዋ ዘለዎም ነጥቢ እያ። ሕራይ ዶክተር ዮሴፍ፣ ምስኣ እታ ሕቶ ትቕጽል ናባኻ። እዚ ናይ ሓባር ስራሕ ትብሎ ዘለኻ ዝበዝሕ ሓደ ናይ ሓባር ውድብ ወይ ሓባኮ ኢንጂነር እየ ነይረ። ኣብዚ ኸዓ ኣብቲ ደምደም ኣዋጅ መግለፂ እውን ተቢሉ እዩ ዘሎ። ብወገንካ እውን ኣብታ ሲምፖዚየም ሓንቲ ወረቐት ናይ ኣወዳድባ ኣቅሪብካ ነርካ። ብኸመይ ክብፃሕ ይኽእል ናይ ሓባር ስራሕ ብመሰረት ኣብቲ ወረቐት? እቲ ናይ ሓባር ስራሕ ብሰለስተ መንገዲ ክንሪኦ ንኽእል። እቲ ሓደ ራእይ ኣሎ፣ እቲ ዕላማ ኣሎ፣ እቲ ፕሮግራም ኣሎ። ኩላህና ኤሪትራውያን ኮይና ከዓ ኣብ ሓደ ራእይ፣ ኣብ ሓደ ዕላማ፣ ኣብ ሓደ ፕሮግራም ምስ ንወድቕ ናይ ሓባር ኣገባብ ኣሰራርሓ ከነውፅእ ንኽእል ኢና። ራእይና ግዝኣተ ሕጊ ዝነገሳ ሃገር ንምምፃእ እዩ። ፋሕፋሕ ኢሉ ዘሎ ህዝቢ ናብ ዓዱ ንምምፃእ እዩ። ዕላማና ድማ ኣብ ውሽጢ ሃገር ብዝበቆለ ርጉእ ስግግር ደኣ እምበሪ ካብ ደገ ብዝመፀ ብናይ ወፃኢ ሓይሊ ተደጊፉ ዝመፀ እውን ኣይክኸውን እዩ። ነዚ ብዝከኣል ተሰማሚዕካ ተረዳዲእካ ትገብሮ ነገር ደኣ እምበሪ ነቲ ናይ ወፃኢ ሓይሊ ብወፃኢ ሓይሊ ተሓጊዝካ ከተምፅኦ ኣይትኽእልን እዩ፣ ከም ዘይትኽእል እዩ እዚ። እቲ ሳልሳይ ፕሮግራም ምስኡ ዝኸይድ ድማ ዓለማዊ ዝኾነ ኣሳታፊ፣ ተሓታቲ፣ ግሉፅነት ዘለዎ ስርዓት ክመፅእ ስለ ንደሊ ነዚአን ከዓ ዝነፅገን ሰብ የለን። ኣብዚ እዋን እዚ ምናልባት ግሉፅነት የለን ክኸውን ይኽእል፣ ተሓታትነት የለን ክኸውን ይኽእል፣ ወይ ደንጉዩ መዓልቱ ምስ ሓለፎ ይመፅእ ይኸውን። ግን በዚ ሰለስተ መገድታት እንተ ደኣ ናይ ሓባር መደባት ኣውፂእካ ብሓባር ሓቢርካ ዘይትሰርሓሉ መንገድታት ኣሎ የለን። ዘይትሰርሓሉ መንገድስ የለን፣ ክስራሕ ይከኣል እዩ ብኻልእ ኣዘራርባ። እሞ ናብዚ ዝያዳ ዘተኮረ፣ ምስኡ ድማ እቲ ናይ ህዝብና ኣብዚ እዋን እዚ እቲ ልዑላውነቱ ጎዲልዎ ስለ ዘሎ፣ ሃገር ልዑላውነት ኣለዋ፣ እቲ ህዝቢ ግን መሰል ናይ ምብላዕ፣ ጸጊብካ ምሕዳር፣ መሰል ናይ መብራህቲ፣ መሰል ናይ ማይ፣ ጽሩይ ማይ ምስታይ፣ ናይ ትምህርቲ፣ ናይ ጥዕና ክረክብ መሰል ኣለዎ። እዚታት ምስ ዝመጽእ ድማ ብሓባር ሓቢርና ነዚ ናይ ልዑላውነት ሃገር ምስ ናይ ህዝቢ ምስ እንቃለሰሉ፣ ሓቢርና ከነምጽእ ንኽእል። ነዚ ድማ ናይ ሓባር ስትራቴጂ ዘድልየና ምሳታቶም ማለት እዩ። ኦኬ። ሕራይ ከተኛ ወዲ ኣለኹ ዘለኒ ቃለ መጠይቕ ኣቶ ከማን ኣብተን ዝሓለፋ ሲምፖዚየማት ተሳቲፍካ ኢኻ። ሕጂ እውን ኣብዛ ሪሰንትሊ ከመይ ትግምግሞ ሓፈሻዊ ሲምፖዚየም ወሲዱ ኣብ ክንዲ ክሳተፍ ከመይ ኢኻ ትጽበዮ? ወል ብሓፈሻ ክንገብሮ ዝጸናሕና ተመጋጋቢ እዩ። እቲ መጽናዕታዊ ጽሑፋት፣ እቲ ናይ ዘተ መድረኻት ምኽፋት፣ እቲ ድሌታት ናይቲ ህዝቢ ባህጊ፣ ኩላ መዓልቲ እንታይ ዝበሃል ነገራት ኣሎ። Identifying the problem is half of the way solution ማለት እቲ ነቲ ሽግር በዓል ርእሱ ምልላዩ ወይ ምፍላጡ ናይቲ ህዝቢ እንታይ ይሕግዘካ ማለት እዩ? ነቲ ትደልዮ ዘለኻ መጻኢ ወይ ከዓ መፍትሒ ትደልዮ ዘለኻ ንምርካብ ክሕግዝ እዩ። እሱ እዩ ክንገብር ጸኒሕና ማለት እዩ። ስለዚ እዚ ናይ ሎማዓንቲ ውጽኢት ወይ ከዓ እዚ ሕጂ በጺሕናዮ ዘለና፣ ወላ እዚ ሕጂ በጺሑ ዘሎ እቲ መድረኽ ኣብቲ ዓለማዊ ወላ ኣብ ዞባዊ ወላ ኣብቲ ኣብ ሃገርና እውን ተጋጢሙ ዘሎ ነገራት ወላ ኣተሃልዋ ናይ ህዝብና እውን ብቐጻሊ ንግምግሞ ነበርና። ምናልባት ኣየሰመረናን እዚ ክመጽእ ማለት እዩ። ፕሬዲክሽንስ እውን ነይሩ ማለት እዩ። ግምታት ናብዚ ኣንፈት ይኸይድ ኣሎ ዝብል ነገራት እውን ክንሪኦ ስክፍታታት እውን ነይሩ ማለት እዩ። ክንድዚ ዝኣክል ስክፍታ ወይ ከዓ ከምዚ ሕጂ ጎሊሑ ዝረኣዩ ዘሎ ንዓና ዝመስሉ ተቓለስቲ ዝመስሉ ነዚ ኣብ ደንበ ተቓለስቲ ማለት እዩ። ግን ከዓ ሓንከርቲ ዝኾኑ ከም ዘለዉ መንጎና ናቱ ንዓወት ክንሳገር ዘይምኽኣልና ገለ ዝሕንኩለና ነገራት ከም ዘሎ ንፈልጥ ነርና። ብመጠኑ ከዓ ነቐምጦ ነርና ምስ ስክፍታታትና ማለት እዩ። ክንኮንሰርን ማለት ሕጂ ግን ባንዴራ ኣውፂኡ ብዕሊ እዚ ስግኣት እዚ ተገሊፁ ኣሎ ማለት እዩ። ስለዚ ሎሚ እዚ ሲምፖዚየም እዚ ከም ዝበልኩ ኣካል ናይቲ ክኸይድ ዝፀንሐ ን5 ዓመት ማለት እዩ፣ በፂሕናዮ ዘለና ደረጃ እዩ ማለት እዩ። ሕጂ ብናይ ሎሚ መዓልቲ እውን ተዛዚሙ ዝውዳእ ኣይኮነን። መስርሕ ዲሞክራሲ ብሓደ ረፍዲ ወይ ካብ ሓደ ለይቲ ዝመፅእ ኦቨርናይት ዝመፅእ ነገራት ኣይኮነን። መስርሕ እዩ። ጽባሕ ንግሆ እታ ሃገር እቲ ንብሎ ዘለና ቅዋማዊ መንግስቲ ምስ ተፈጠረ፣ ምምሕዳር ምስ መፀ እውን ብሓደ ሳዕ ኩሉ እዚ ሽግራት ናይ ህዝቢ ወይ ከዓ ቦኺሩ ዘሎ ነገራት ክማላእ ኣይኮነን። ግን ከዓ እንታይ ደኣ ክንጅምሮ ኣለና። መዓስ? ሕጂ ሎሚ ክንጅምሮ ኣለና ኢልና ወሲንና ኣለና። ስለዚ ዝተሓሓዘ ተመላልአ እንዳ እምበር ናቱ ነፀብራቕ ኢና ዘለና ማለት ፍሉይ ኣይኮነን። ወይ ከዓ ካብቲ ካልእ ዝፈልዮ ነገር ግን እቲ ዓለማውን ዞባውን ኩነታት ወይ ከዓ እቲ ከም ዝበልክዎ ዓንዲ ወይ እውን ግዜ እውን ኣንፃርና ኣሎ ማለት እዩ። ስለዚ ኡርጀንሲ ኣሎ ማለት እዩ፣ እዋን ማለት እዩ። ናይ ደገ ትሬት ከዓ ኤክስቴንሽን ማለት ዝረኣዩ ዓይኒ ውፅኡ ንሃገርን ንኤርትራን ዝኽእል፣ ንታሪኽና ዝውክል፣ ንባንዴራና፣ ንግዝኣታዊ ሓድነትና፣ ሃገርና፣ ነቲ መሬት እውን ዝዳፋእ ስለ ዝኾነ ንክንዳፋእ ከዓ ኢና ማለት እዩ። ብዕሊ ከዓ ክንዛወር። ስለዚ እዚ እዩ እቲ ናይ ሎሚ ሲምፖዚየም ፍሉይ ዝገብሮ። ዶክተር ዮሴፍ፣ ወላ መወዳእታ ገለ ከም መዛዘሚ ቃል ትብላ እንተለካ። ከምዚ ከማል ክብሎ ዝጸንሐ ሓወይ፣ እዚ ሲምፖዚየም እዚ ነዊሕ ዓመታት እዩ ክኸይድ ጸኒሑ። ኣብ መወዳእታ እውን እዚ ቀጽሪ ናጽነት፣ ቀጽሪ ናይ ልዑላውነት ጌርና ኣለና። እዚ ኸዓ ንኹለን ውድባት ኣለዋ ዝበሃላ ብራእይ፣ ብዕላማ፣ ብስትራቴጂ ምሳና ዝሰማምዓ ሓቢርካ ናይ ምምጻእ፣ ሓቢርካ ናይ ምስራሕ፣ ሓቢርካ ናይ ብሓባር ምስራሕ፣ ንሃገርካ እናተኸላኸልካ ምስኡ ድማ ማዕረ ማዕሪኡ ድማ ነቲ ናይ ህዝብኻ ልዑላውነት ንከም ዝመጽእ ንምቅላስ ዓብዪ ጻዕሪ ይጽበየና ኣሎ። ብዙሕ ስራሕ እዩ ዝጽበ ዘሎ። ኩላና ኸዓ ብሓባር ንሰርሓሉ ግዜ ትማሊ እዩ ነይሩ። ትማሊ ገበርናዮ፣ ካብ ሕጂ ኸዓ ንመጻኢ ንኽንገብሮ ኸዓ እዚ ጻዕሪ እዚ ይካየድ ኣሎ ማለት እዩ። ኣብ መጠረሽታ ንመምህር ከማል ዓሊ ከምኡውን ንዶክተር ዮሴፍ ገብረሚካኤል በቲ ዘቕረብናሎም ዕድመ ዝሃቡና መብርሂታት ነመስግን። የቐንየልና። ኣብ ካሊእ ኣብ ጽቡቕ ኣጋጣሚ ንራኸብ። Thank you. Good evening. My name is Khalid Abarra. I have been participating in this symposium, panel symposium. So I would like to ask you on behalf of the platform, Platform org, some questions as a participant. Nice to have you here, Miss Siraj. Please tell me about yourself, your background, and where you from. Yes, thank you. Thank you for inviting me as an individual and to be at the symposium. It is, honestly speaking, the second time being here at the symposium this year. And yeah, I'm 38 years old and I participate the local politics in Germany. I'm from Germany, Green Party, and yeah, I work for a big company, named company, and specialized in economics. Yeah. So thank you for inviting me, and yeah, it's a pleasure to be here. Welcome. Nice to have you here. So I would like to know, this is your second time participating. What is the general idea or theme of the platform and the symposium? It's called Eritrea Symposium 2022, second part. So how do you define it? What were the main discussions about? How long it took you and your impression? Yeah, well, so I said that I participated the first symposium this year and was, yeah, voted to participate the committee. And we worked in the committee. The committee is, yeah, how shall I say, like a catalyzer of the transition to constitutional governance, to plan and coordinate this symposium to bring all Eritreans, diaspora, especially the opposition organizations or individuals together and to discuss, to learn and to start to discuss, to exchange information and, yeah, which is very good from all over the world. So we had participants from America, Canada, north of Europe and mid of Europe, yeah, which is very good to know each of them with their individuals and, yeah, the individual way of thinking of, yeah, each topic is, it was very informative and good. Yeah. Okay, thank you. There were, I believe, like five panelists, four thematic themes, and one question and answer session, and so on. So, How do you define them? Do you find them very informative and useful? Were there any challenges to you? Yeah, exactly. It was very informative and also interesting because I felt that, especially within the Eritrean community, such a discussion culture we don't had before. And I found it very interesting, and one improvement or development which we have to make is for the next symposium to implement such a rule or a way how to discuss, because I felt some of discussion or comments were repeating, and, yeah, we lost a little bit time. We couldn't finish at time or, yeah, follow up our program. But this is one of improvement. The other is we were very diverse, and this is the most interesting thing. So we were people, older people, younger people, and I found it very interesting because the older people could share their experience, especially in Eritrean regime when they were participating, or especially when they, yeah, were in Eritrea during the independence period, yeah, how they can get it or how they got it, and it was very informative from us that they shared their experience from there to us, next generation, I can say. And the younger people, of course, they bring along their own idea and somehow innovation, which is also, I think, very helpful and, yeah. Thank you. Thank you. So I'd like you to have a final say. Are you ready or willing to participate in the second, next part, and what general views or recommendations do you have for youth, Eritreans like you, to interact with their Eritrean colleagues or Absolutely, yes. Yeah, absolutely. So I would like to participate in the next symposium, of course, because I find it very informative and nice. And I'm taking a lot of information, which I didn't knew it before. It's quite, yeah, interesting, therefore. And I would suggest all Eritreans, diaspora, opposition diaspora living not in Eritrea, of course, outside Eritrea, to come to participate in the symposium in order to learn and to get more knowledge about Eritrea itself. And, yeah, I found one example that the sovereignty bloc, for example, Eritrea is very important, yeah, because of the experience which they could, yeah, brought to us before. Thank you. It's been nice talking to you. Thank you. Okay. Good evening. How are you? Afnan, welcome to our conversation. I see you have been participating in the Eri Platform Symposium 2022 Part 2, and you even had some active part in presenting the keynote speech in English and so on. So I would like to ask you first your name and your background, and is this your first time participating, and so on. Thank you. Okay. Well, first off, I'd like to say thank you so much for having me and taking the time. I appreciate it. My name is Finan Tesfamariam. I was born and raised in Toronto, Canada, and this is my second time attending the Eritrean Eri Platform Symposium. And I have, honestly, this has been by far the best experience for me, growing just my knowledge and understanding and becoming a better activist, and just really, it has revived my hope as an Eritrean activist, as an opposition, and really it's amazing all the different various topics that we have touched on, how we can further Eritrea and make it about Eritreans for Eritreans by Eritreans, and just the different discussions we've had, the vision, and how we can do things on purpose to add value and to be a voice for people, whether it's education-wise, economically. It was very eye-opening. And I just loved, again, the diversity that we had, different backgrounds, people from different ages, ethnicities. So it was honestly amazing, and I look forward to being back here. Okay, well, that's nice. I see you were also very active, and could you please tell me something about the keynote speech, the one that was presented by Ambassador Andebrhan and the other four thematic panelists, and so on? How was your general impression of the Honestly, Ambassador Andebrhan always delivers the best. Honestly, I am a student in all this. I am learning, but I am pretty excited and very impressed that we were able to talk about catalyzing homegrown transition to constitutional governance, because constitutional implementation and upholding that strongly is very vital to our country and liberating our people. And honestly, it was really good, and we were touching on four topics about the main challenges with constitutional governance in Eritrea, the state that plays in the Eritrean diaspora, and just making sure that we bring awareness as well to the opposition from, despite our differences, just coming together and how we can create change again and build trust amongst Eritreans. Okay. So how did you find the discussions? There were 2 days. Was it interesting? Did you have some challenges? And how was the outcome? Yeah, honestly, it was really good because we got to see some of us attendees who agree to disagree, and we have the debates, and that's what democracy, right? So if we are going to have a vision to create democracy, we also have to practice it. So I've seen it where we could agree to disagree on some topics, but coming together and still working and finding ways to maneuver and how we can just be on one page, and it's not about us, it's about the people who are waiting for us to show up as activists to just make change. So I found it very good. I've learned a lot. And again, I'm a student of all this, so it was very impressive. And I can say that I have also, I feel like I have grown as well. And I have to find ways as well to evolve as an activist and add value as well to the next chapter. Thank you. So, as a final say, what would you say was your general impression, and are you planning or willing to come to the second next one? And what recommendations or suggestions do you have for your fellow Eritreans, especially the younger generation? They have been, you know, fed by different negative mass media and other situations. So what is your advice and recommendation? My advice is I definitely want to come back to the part three, hopefully soon. I'm looking forward to it. And I urge all Eritreans, whether they are born and raised in diaspora or just, you know, fleeing Eritrea and just staying silent, I encourage everybody to just take the time to reevaluate, like, what's going on and put yourself in the position of somebody who is back home, who is going through the hardship, the oppression, and our country is operating out of fear. And, you know, put yourself in that position, and the easy way now will be the hard way later. The hard way now is the easy way later. And live from conviction. It's better to stand with a few than stand with a whole bunch of people who are just staying the silent majority. So that's all I have to say. Okay, thank you. So currently we have in the mass media, especially the social media, which is Facebook and others, speaking in local languages, but as you see, Facebook is free or YouTube for everybody, so we have confusion and negativity. So how do you think this symposium will contribute to those negative attitudes, calling for external interference in Eritrea or blind following the PFDJ regime and so on? So what if believe this symposium will contribute to a better balanced Eritrean opposition bloc for change? Oh, that's a good question. I believe from my own personal and professional and activism development that every platform and this symposium, we have people here, from my understanding, who want to do things on purpose and with purpose. So we have people who are on the same page when it comes to prioritizing Eritreanism. We don't want to focus on, we want to cancel all that noise with some people who are deciding to team up with our neighboring countries and neglecting their responsibility as an activist to prioritize the Eritrean people first. So that's the good thing about this. This is specifically people who are coming together and networking to find ways to create change and rebuild the trust amongst the Eritrean people who are oppressed in our native country. And again, we have a vision and we want to do things now moving forward on purpose and how we can add value to our people and make the change that is necessary and not talk the talk, but actually action. Action equals to results. So that's the hope that I have from this weekend and moving forward. I hope to do my best. Thank you, Finan. I'm proud we have Eritrea has people, young people like you, and I hope to do it next time. Thank you. Thank you for having me. Thank you so much for your time. ንተኣኻኸብ እንዶ ክንላዘብ፣ ንተኣኻኸብ እንዶ ክንላዘብ። ኣብ ኢሚሂን እዩ ዘሎ ቁም ነገር፣ ኣብ ኢሚሂን እዩ ዘሎ ቁም ነገር፣ ኣብ ኢሚሂን እዩ ዘሎ ቁም ነገር፣ ኣብ ኢሚሂን እዩ ዝፍጠር ምድሕና። ካብ ሰሜን ንደቡብ፣ ካብ ምብራቕ ንምዕራብ፣ ፋሕ ኢልካ ዘለኻ ነዛ ፍትሒ ምርካብ። ኤርትራዊ ሓወይ፣ ክርስትያን ምስ እስላም፣ ኣኼ ኣብ ሓድነትናዮ ዘሎ ሚስጥር ሰላም።